عز سلامتنا تقبلوا نايزا channelنا تعزبتي كملكم تصنحوا نزق وان زبلكو زينا حزلكم قريب له نمكتلكم بخبر عدم خبرات سمعتي بركز بلو وانا وحبريتا نا يوتيوب مزصعنو اقدم ملقتي دما نوتيفيكيشن انتان كبصحكم زيناتات بوانو كتكتاتلو نزا نا يوتيوب channel سبسكرايب بمغبار ناي دول ملكت متوق ايترسعو قدماي مينستر ابو احمد سبات بناصنت تنقسقشهم كسرحو زي كل درجه مصحو كونينو بيت فردي السودان قبل العصر شدشة مرحة حياتات قلت في دقف نايموت فردي فريدو مينستر قدات وصا قبطي مسنو قدات عربن افريكان زكاتات لعلوين مخاري امريكا زتا اكايدو حيلو هاجرات عربن محبر السبع عالمن نت بإيران زفتصمتو حدش مدقعتي بترخونينن امريكا اب استراتيجيكو مدبر اير ايران اومديه وقيعه زخبركم تقاتلتنا اذن كالن بزز يحزركم كقربي سناي صنحت قدماي مينستر ኢትዮጵያ አብ አህመድ ኣብታ ሃገር ሰባት ካብ ቦታ ናብ ቦታ ብናጽነት ተንቀሳቕሶም ክሰርሑ ናብ ዘይክእሉ ደረጃ ምጽሑ ዘተሓታትት ፉንፉን ከምኡውን ዘይግቡእ ክብል ኮኒኑ ንሱ ኣብቲ ትማል ሰንበት ኣብ ክልል ኣምሓራ ከተማ ደብረ ማርቆስ ኣብ ምረቓ መዕርፎ ነፈርቲ ንጉስ ተክለ ሃይማኖት ተረኺቡ ኣብ ዘስምዖ መደረ ብሰንኪ ዕጡቓት ዝተፈጥረ ደረት ምንቅስቓስ ናብታ ከተማ ዝግበር ናይ መኪና ጉዕዞ ብጻዕና ናብ ንቡር ክምለስ ይግባእ ክብል ኣተሓሳሲቡ መንገዲ ኣየር ኢትዮጵያ ኣብ ውሽጢ ሃገር ንዘካይዶ በረራታት ኣብ ደብረ ማርቆስ ዝሃነጾ መበል 25 መዕርፎ ነፈርቲ ቅድመ ወርሒ ብ6 ሰነ ኣገልግሎት በረራታት ቅድመ መመረቕታት ጀሚሩ ጸኒሑ ኣብቲ ብሰንበት ዝተኻየደ ወግዓዊ ስነ ስርዓት መመረቕታት ተረኽበ ቀዳማይ ሚኒስተር አብይ ደብረ ማርቆስ ናብታ ናይ ተድላ ከተማ ኣይትመጽእ እንዲኻ እንተደለኻ ብነፋሪት እንተደለኻ ብሎንቺና ብኣውቶቡስ ተባህለላ ከተማ እያ ብምባል ንጥንታውያን ዋና ከተማ ዞባ ምብራቕ ጎጃምን ዝኾነ ደብረ ማርቆስ ኣልዒሉ ተዛሪቡ ኣብ ዝሓለፉ ሒደት ዓመታት ግን ሎንቺና ነፋሪትን ጸገም ኮይኑ ነይሩ ብምባል ኣብታ ከተማ ኣገልግሎት ነፋሪት ከም ዘይነበረን ናይ መኪና ጉዕዞ ድማ ቡድሆታት ከም ዘጋጥሞ ጠቒሱ ሎሚ እንተደሊኻ ብነፋሪት ዝብል መልሲ ረኺቡሎ ብምባል ብምኽፋት ትመዕርፎ ነፈርቲ ሓደ ካብቶም ቡድሆታት ክእለ ከም ዝገበረ ተዛሪቡ እንተደለኻ ብሎንቺና ግን ብጻዕና ክምለስ ይግባእ ክብል ነቲ ኣብ ጉዕዞ መኪና ዘሎ ጸገማት ክፍታሕ ከም ዘለዎ ኣተሓሳሲቡ ኣብ ክልል ኦሮሚያ ዞባ ሰሜን ሸዋ ወረዳ ደገማ ኣብ ትርከብ አሊ ዶሮስ ተባለ ጣቢያ ኣብ ልዕሊ መጓዓዝያ ህዝቢ ብተደጋጋሚ ዝፍጸም ዘሎ ጭውያ አልዒልዩ ካብ አዲስ አበባ ንሰሜን 142 ኪሎ ሜትር ርሕቃ ትርከብ አሊ ዶሮ ሰጊሮም ናብ ክልል ኣምሓራ ዝጓዓዙ ተጓዓዝቲ ኣብ ዝተፈላለየ እዋን ጃምላዊ ጭውያን ቅትለትን ከጋጥም ጸኒሑ በዚ ጭውያን ቅትለትን መንግስቲ ሸኔሉ ዝጽውዖ ንባዕሉ ሰራዊት ናጽነት ኦሮሞ ኢሉ ዝሰምያ ዕጡቓት ጉጅለ ይኸስስ ኣብቲ ከባቢ እንቀሳቐሱ ዝበሃል ዕጡቓት ጉጅለ ነቲ ክስ ብተደጋጋሚ ዝነጽእ ኮይኑ በንጻር መንግስቲ ዝወደቦም ኣካላት እዮም ነቲ ተግባር ዝፍጽም ክብል ይኸስስ መንግስቲ ነዚ ዝሃቦ ምላሽ እኳ እንተዘየለ ኣብ ልዕሊ እቶም ዕጡቓት ስጉምቲ ይወስድ ከም ዘሎን እቶም ዕጡቓት ናብ መኣዲ ዘተኸመፁ ብተደጋጋሚ ጸውዒት ከቕርብ ጸኒሑ ኣብ ከባቢ ሽንጭሮ ኣባይን ከባቢ ኣሉዶሮን ሸፈተ ናብ አዲስ ኣበባ ኣየሰግርን ዝበለ ሽፍታ ብሓባር ተቃሊስና ከነወግን እናተግባእና ካብ ደብረ ማርቆስ ናብ ደጀን ክንከይድ كم زين خدت توسخ الشفاتو مبزح قبا يمسلن كبل تقدم مينستر تزاريبو اب زغون بوتا زلو شفتا تحبابينا تدميرنا بملاي سلام لمعتن حزبنا خنراغص علنا قبل تزاريبو بنصارونا بعدنا سفرنا شفاتو نابزحو سبات بناصنت كابوتانا بوتا تنقاساسم كسرحو نابزي كل درجه مبصح نخلو زتحاتاتن فنفنن زي غبون كنمهارلو زغبانا غداي يمسلن قبل كونينو መንግስትነቶም ዕጡቓት ሸፋቱ ክብል ክጽዋዕም ከሎ እቶም ኣብ ክልል ኣምሓራ ዝንቀሳቐሱ ሓይልታት ፋኖ ግን ቃልሶም ናይ መልሰልን ህልውናን ቃልሲ ምዃኑ ይገልጹ እዞም ሓይልታት እዚኣቶም መንግስቲ ፖለቲካዊ ሕቶታቶም ብሰላማዊ መንገዲ ኣብ ክንዲ ምፍታሕ ወታደራዊ ስጉምቲ ይወስድ ከም ዘሎ ይወቅሱ ኮሚሽን ሰብኣዊ መሰላት ኢትዮጵያ ዝተፈላለዩ ኣህጉራዊ ትካላት ኣብ ዘውፅኦ ጸብጻባት ኣብ ተኽልል ብሰንኪ ዝካየድ ዘሎ ግጭትን ሰላማውያን ዜጋታት ንጀምላዊ ቅትለት ዘሕጋዊ ጭውያ ይቃልዑ ከም ዘለው ይገልጽ ቶም ትካላት ክልቲኦም ወገናት ንሰብኣዊ መሰላት ዜጋታት ከኽብሩን ሰላማዊ መንገዲ ክመርጹን ደጊሞም ጻውዒት ኣቕሪቦም እዮም ትማል ሰንበት በወግዕ ዝተመረቐ መዕርፎ ነፈርቲ ከተማ ደብረ ማርቆስ ኣብ መዓልቲ 3 በረራታት ከም ዘካይድ ተገሊጹሎ ተኾነ ዋጋ ቲኬት ነፋሪት ክኸፍሉ ዘይክእሉ ሰባት ግን ክጽገሙ ከም ዝኽእሉ ዝጠቐሰ አብይ ክኸፍሉ ዘይክእሉ ወይ ድማ ዘይደልዩ ብመጓዓዝያ ካብን ናብን ባህር ዳር ወይ ከዓ ካብዚ ናብ አዲስ ኣበባ ክኸዱ እንተደልዮም ሰላም ኣዝዩ ኣገዳሲ ክብል ገሊጹ ስለዚ ድማ መንግስቱ ምስ ህዝቢ ብምትሕባር ክላዘሙን ክዘራረቡ ንዝደልዩ ዝኾነ ኣካላት ማዕጽኡ ርሑም ምዃኑ ገሊጹ ዘይሰማምዑና ጉዳያት እንተሃልዮም ብሰላማውን ስልጡንን ናይ ፖለቲካዊ ኣገባብ ክንዘራረብ ይከኣል እዩ ካብ ዝወፃእ ዘሎ ኣማራጺ ንኢትዮጵያ ኣይጠቅምን ንኣምሓራ ኣይጠቅም ንጎጃም ኣይጠቅም ንምብራቕ ጎጃም እውን ኣይጠቅምን ክብል ተዛሪቡ
ኣብ ትኽልል ዘሎ እዋናዊ ፀገም ንምፍታሕ ክከኣል ህዝብን መንግስትን ብሓባር ክቆሙ ፃውዒት ኣቕሪቡ እዚ ከምዚ ኢሉ እንከሎ ተጠባቕቲ ሰብኣዊ መሰላት ናይቲ ከባቢ ተቐማጦ ግን ኣብቲ ከባቢ ዘሎ ወጥሪ ንምህዳእ ካብ ወታደራዊ ስጉምቲ ወፃኢ ዝኾነ ናይ ሓቂ ፖለቲካ ፍታሕ ከምዘየድሊ ክገልጹ ፀኒሖም እዮም ቅድሚ 3 ዓመት ኣቢሉ ኣብ እዋን ክረምቲ ኣብ ክልል ኣምሓራ ግጭት ካብ ዝጅመር እንዳሓር ኣብቲ ክልል ናብ ዝተፈላለዩ ቦታታት ዝግበር ጉዕዞ ተሰናኺሎም እዮም ፀኒሖም ኣብቲ ክልል ዝንቀሳቐሱ ሓይልታት ፋኖ ዝሓለፈ ሰነ መበል ሻብዓይ ሓፈሻዊ ምርጫ ዝተኻየደሉ እዋን ሓዊሱ ኣብ ዝተፈላለዩ እዋናት እገዳታት መጓዓዝያ ክገብሩ ፀኒሖም እዮም ኣብ ዝተፈላለዩ ከባቢታት ተኽልል እውን ጭውያን የጋጥሙ ነይሮም እዮም ብተወሳኺ ኣብ ከተማ ኣዲስ ኣበባ ናብቲ ክልል ዝግበሩ ጉዕዞታት ብፍላይ ኣብ ዞባ ሰሜን ሸዋ ክልል ኦሮሚያ ብዕጡቃት ዕላማ ጭውያን መጥቃዕትን ኮይኖም ፀኒሖም እዮም ሚኒስተር ጉዳያት ወፃኢ ግብፂ በድር ዓብደላቲ ምስቲ ጉዳያት ኣፍሪቃን ዓረብን ዝከታተል ላዕለዋይ ኣማኻሪ ፕሬዝደንት ኣሜሪካ ሞሱድ ቡሎስ ብቴሌፎን ኣብ ዘካየዶ ዘተ ግብፂ ንሓድነትን ልኡላውነት ምርግጋእ ሊብያ ዘለዋ ጽኑዕ ደገፍ ደጊሙ ኣረጋጊጹሎ እቲ ቤት ጽሕፈት ዜና ሊብያ ላና ዝተጠቕሰ ዲፕሎማስያዊ ርክብ ነዞም ዝስዕቡ ኣገደስቲ ነጥብታት ዘጠቓለለ እዩ ውሃድ ሃገራዊ ትካላት ሃገር ካብ ዘለቶ ፖለቲካዊ ምትፍናን ወፂያ ትካላት ፖለቲካዊ ቁጠባውን ጸጥታውን ክትሓባበሩ ከም ዝግባእ ተገሊጹ ኣብ ሊብያ ዝግበር ዝኾነ ይኹን ናይ ሰላም መስርሕ ብሊብያውያን ዝተመርሐ ብናፃ ፈቃዶም ዝተወሰነን ክኸውን ከም ዝግባእ ተሰሚሩሉ ፖለቲካዊ ዘተ መወዳእቱ ኣብ ሓፂር እዋን ፕሬዝደንት ባይታዊ ምርጫን ብሓባር ንምክያድ መንገዲ ዝፀርግ ክኸውን ከም ዘለዎ እውን ወሲኹ ገሊጹ እቲ ናይ ኣሜሪካ ኣማኻሪ ሞሱድ ቡሎስ ኣብ ምብራቕን ምዕራብን ሊብያ ዝረኣዩ ዘለዉ ናይ ምቅራብ ምልክታት ከምቲ ኣብ ዝሓለፈ እዋን ንመጀመርታ ግዜ ዝጸደቑ ሓበራዊ ሃገራዊ ባጀት ጥንቁቕ ተስፋ ከም ዘለዎ ኣብርሂቡ ሓጋዝ ዝኾነ ሓሳብን እማምን ብምቕራብ ኣሜሪካ ኣብ መንጎ እዞም ተቐናቐንቲ ሓይልታት ሊብያ ዘሎ ጋግ ንምፅባብ ዲፕሎማስያዊ ፃዕታት ተካይድ ከም ዘላ ኣፍሊጡ እዚ ዝርብ እዚ እቶም ሰለስተ ቀንዲ ፖለቲካዊ ትካላት ሊብያ ባይተ ወከልቲ ህዝብን ላዕለዋይ ቤት ምክሪ መንግስትን ፕሬዝደንታዊ ቤት ምክርን ቅድሚ ለካቲት 2027 ምርጫ ንምክያድ ዘውፅዎ ናይ ሓባር መንገዲ ስዒቡ ዝመፀ እዩ ቤት ፍርዲ ሱዳን ኣብ ልዕሊ 16 መራሕቲ ሓይልታት ቁልጡፍ ደገፍ ናይ ሞት ፍርዲ ፈሪዱ ቤት ፍርዲ ሱዳን መሐመድ ሓምዳን ዳጋሎ ሓዊሱ 16 መራሕቲ ሓይልታት ቁልጡፍ ደገፍ ኣብ ዘየለውሉ ናይ ሞት ፍርዲ በይኑ እቲ ትማሊ 12 ሓምለ 2026 ተሰምዐ ውሳነ ነቲ ቤት ፍርዲ እቶም ውልቀ ሰባት ኣብ ክልል ዳርፉርን ፈፂሞሞም ዝተባሃለ ቅትለት ገበናት ኩናት ግሰት ሰብኣዊ መስላትን ገበን ምጽናት ዓሌትን ገበኛታት ኮይኖም ብምርካቦም ምዃኑ ሃገራዊ ማዕከናት ዜና ሱዳን ጸብጺቡ ካብ 2023 ጀሚሩ ኩናት ሓድሕድ ሱዳን ካብ ዝውላዕ ንዳሃር ኣብ ልዕሊ ላዕለዎት መራሕቲ እቲ ዕጡቕ ጉጅለ ውሳነ ፍርዲ ክመሓላለፍ ዝንፈለማ እዋን ምዃኑ ተገሊጹሎ ካብቶም ናይ ሞት ፍርዲ ዝተፈርደሎም ሰባት ድማ ሓውን ምክትል ትመራሓን ዝኾነ ዓብደልራሂም ሓምዳን ዳጋሎ እንተላይቶም ሓይሉ ላዕለዎት መኮንናት መራሕቲ ዓሌታት ይርከብዎም ቤት ፍርዲ ነዚ ውሳነ መቕጻዕቲ ናብ ላዕለዋይ ቤት ፍርዲ ከም ዝለኣኾን ነቶም ገበኛታት ብዓለም ለኻዊ ትካላት ፖሊስ ኣቢሉ ንምእሳር ከም ዝንቀሳቐስ ኣፍሊጡሎ ኣብ መንጎ ሰራዊት ሱዳንን ሓይልታት ወሃብቲ ቁልጡፍ ደገፍን ዝካየድ ዘሎ ኩናት ንሞት 10,000 ሰባት ምኽንያት ክኸውን ከሎ ልዕሊ 11 ሚልዮን ዜጋታት ብምፍንቓል ድማ ኣብ ዓለም ዝኸፍአ ቅልውላው ጥሜትን ኣስዒቡ ከም ዘሎ ጸብጻባ ተገንዝቡ ኣብዚ ቅንያት እዚ ሓይሎ ሃገራት ዓረብን ማሕበረሰብ ዓለምን ነቲ ኢራን ኣብ ልዕሊ ሃገራት ኩዌት ቀጠር ባህሬን ሕብራት ኢማራት ዓረብን ዮርዳኖስን ዑማንን ዝፈጸሙ ተሓድሽ ናይ ድሮንን ሚሳይላትን ተሓወሰ መጥቃዕቲ ብትሪ ኮኒኖም ኣለዉ እቲ መጥቃዕቲ ድሕርቲ ሕብራት መንግስታት ኣሜሪካን እስራኤልን ኣብ ልዕሊ ኢራን ዘካየዶ ናይ ሕነ ምፍዳይ ደብዳብ ዝሰዓበ እዩ እዚ ድማ ነቲ ኣብ መንጎ ኣሜሪካን ኢራንን ተገይሩ ዝነበረ ተሰካፊ ውዕል ምቁራፅ ተኽሲ ናብ ዓበይቲ ስግኣት ውግእ መሊስዎ ኣሎ ናይተን ተጠቕሰ ሃገራት መሻርክትን ወግዓዊ መግለፂታትን ሚኒስትር ጉዳያት ወፃኢ ሕብራት ኢማራት ዓረብ ኣብ ዘውፅኦ ወግዓዊ መግለፂ እቲ መጥቃዕቲ ልኡላውነትን ኣሓት ሃገራት ዝግህዝ ንድሕንነት ምርጋእን ዞባ ወሽመጥ ዓረብ ቀጥታ ዝፈታትን መጥቃዕቲ ክብል ብትሪ ኮይንዎ ኣሎ ሚኒስትር ጉዳያት ወፃኢ ቀጠር ነቲ ኣብ ልዕሊአን ኣብ ልዕላ ጎራብቲ ዝተፈጸመ መጥቃዕቲ ብምኹናን ኢራን ንሳዕቤኑ ሙሉእ ሕጋዊ ሓላፍነት ክትወስድ ከም ዝግባእ ገሊጻ ብተወሳኺ ብመሰረት አንቀጽ 51 ውድብ ሕብራት ሃገራት ርእሰ ምክልኻል ናይ ምፍጻም መሰል ዝተሓለወ ምዃኑ ኣፍሊጣላ ስልጣናዊ ዑማን ንእስላማዊ ሪፐብሊክ ኢራን ወግዓዊ ናይ ተቃውሞ ደብዳብ ብምሃብ እቲ ኣብ ሰሜናዊ ዞባ ሞዝዳም ዝወሰደ ናይ ድሮን መጥቃዕቲ ሓላፍነት ዝጎደሉን ንጽቡቕ ጎራብነት ዝጻረር ምዃኑ ኣነጺሩ ሚኒስትር ጉዳያት ወፃኢ ዮርዳኖስ ነቲ መጥቃዕቲ ሓደገኛ ምኩሻም ኩነታት ክብል ዝገለጸ ክኸውን ከሎ ሰለስተ ናይ ኢራን ሚሳይላት ኣብ መሬታ ከም ዝወደቐን ሰራዊታ ድማ ንልኡላውነት ክከላኸል ኣብ ላዕለዋይ ድልውነት ከም ዘሎ ገሊጹ ኩዌትን ባህሬንን ክልቲአን ሃገራት ነቲ ኣብ መሬተን ኣብ ልዕሊ ሃገረን ዝርከቡ ናይ ኣሜሪካ ወታደራት ማዓስከራትን ዝተኻየደ መጥቃዕቲ ንህዝበን መሰረተ ልምዓትን ዝፈታትን ብምባል ብትሪ ኮይነን ኣለዋ ናይ ዞባ ውድባትን መሻርክትን ግብረ መልሲ
ዋና ጸሐፊ ባይቶ ምትሕባር ወሽመጥ ጃሽም አልቡዳዊን ሚኒስትር ጉዳያት ወፃኢ ስዑድ ዓረብን ነዚ ተግባር እዚ ኣገራዊ ሕግታት ውሳነ ቁፅሪ 2817 ፀጥታ ቤት ምክሪ ውድብ ሕቡራት ሃገራት ጣሓሲ ምዃኑ ብምግላጽ ማሕበረሰብ ዓለም ንኢራን ተሓታቲ ክገብራ ፀዊዖም ኣለዉ። ሕቡራት ኢማራት ዓረብ፣ ኩዌት፣ ቀጠር፣ ባሕሬን፣ ዑማን ከምኡ'ውን ዮርዳኖስ ኢራን ኣብ ልዕሊአን ዝፈፀመቶ ሓድሽ ናይ ሚሳይል ድሮናትን መጥቃዕቲ ብምኹናን እቲ ስጉምትን ናይዘን ሃገራት ልኡላውነት ዝግህስን ንድሕንነተን ትዞባ ኣብ ሓደጋ ዘእትዩ ክብላ ገሊፀን። ፕረዚደንት ዶናልድ ትራምፕ ዝመርሖ ናይ ሕቡራት መንግስታት ኣሜሪካ ሰራዊት ሲቲኮም ኣብ ልዕሊ ወታደራዊ ዕላማታት ኢራን ሓያል ናይ ኣየር መጥቃዕቲ ድሕሪ ምክያዱ ኢራን ከም ናይ ዓፀፋ ምላሽ ዝወሰደቶ ስጉምቲ እዩ። ጠንቅቲ ወጥሪ ሕቡራት መንግስታት ኣሜሪካ ኣብ ልዕሊ ኢራን ዕላማ ናይ መጥቃዕቲ ማዕበል ዝኸፈተት ኢራን ኣብ ስትራቴጂካዊ መተሓላለፊ ባሕሪ ሄርሙዝ ኣብ ልዕሊ ንግዳዊ መራኸቢ መጥቃዕቲ ብምፍፃማ ነቲ መስመር ባሕሪ ዓፅዮ ኣለኹ ምባላን እዩ። ናይ ኢራን እስላማዊ ሰውራ ጋርድ ኣብዘን ሃገራት ዝርከቡ ናይ ኣሜሪካ ወታደራዊ ማዓስከራት ከም ናይ ዑማን መደበር ድሙቕ ከምኡ'ውን ኣብ ዮርዳኖስ ዝርከብ ማዓስከር ዕላማታት ከም ዝገበረ ገሊጹ እዩ። ኢራን ነዘን ሃገራት ናይ ኣሜሪካ ወታደራት ማዓስከራት ብምእንጋዶምን ብምፍቃዶምን ትኸሶም። ቤት ምክሪ ምትሕባርን ሃገራት ወሽመጥ ዋና ጸሓፊ ጃሽም አልቡዳዊ እቲ ናይ ኢራን ስጉምቲ ሃገራዊ ሕግታት ውሳነታት ሕቡራት መንግስታትን ዝግህስ ፍጹም ተቐባልነት ከም ዘይብሉ ዓንቃፊ ተግባር ምዃኑ ገሊጹ። ናይ ስዑድ ዓረብን ግብፂ መርገጺ ስዑድ ዓረብ ከምኡ'ውን ሚኒስትር ጉዳያት ወፃኢ ግብፂ ምስ ዘን ተጠቕሰ ሃገራት ሙሉእ ሓበሬታ ደገፍን ብምግላጽ እቲ መጥቃዕቲ ብትሪ ኮኒኖም ኣለዉ። ሚኒስትር ጉዳያት ወፃኢ ቀጠር ነቲ ወታደራዊ ወጥሪ ብቕፅበት ደው ንምባል ናብ ሰላማዊ ዲፕሎማስያዊ ዘተ ምምላስን ጻውዒት ኣቕሪቡሎ። ሰራዊት ሓለዋ ሰውራ ኢራን ነዚ መጥቃዕቲ እዚ ብወግዒ መንገዲ ዝረጋገፆ ክኾን ከሎ እቲ መጥቃዕቲ ነቶም ኣብቲ ሃገራት ዝርከቡ ናይ ኣሜሪካ ወታደራት ማዓስከራት ዝዓለመ ኢሉ ኢራን ንመሬታን ኣንጻር ሓይላን ንመጥቃዕቲ ዘፍቀደት ዝኾነት ይኹን ሃገር ከምዚ ሕጋዊ ዕላማ መጥቃዕቲ ክትወስዳ ምዃና ኣጠንቂቓ እያ። ብተወሳኺ ኢራን ነቲ ስትራቴጂካዊ መስርሕ ማይ ወሽመጥ ሄርሙዝ ክሳብ ምርጋእ ዝመጽእ ዝተዓጽወ ምዃኑ ኣዊጃላ። ብተወሳኺ ኣሜሪካ ኣብ ስትራቴጂካዊ መደበር ኣየር ኢራን ኦምድየህ ወቂዓ። መጻብ ሄርሙዝ ተዓጽዮ ኣብ ጽንሓሉ እዋን ሓምሻይ ማዕበል ኣብቲ ብነዳዲ ሃብታም ኩስቴስታን ኣብ ዝርከብ ኤፍ4 ፔንቶም ሁብ ወቂዑ። እቲ መደበር ኣብ ደቡባዊ ምዕራብ ብነዳዲ ሃብታም ኢራን ብምህላው ኣብ ወታደራዊ ጸዓትን ድሕነትን ቴሄራን ዘለዎ ስትራቴጂካዊ ኣገዳስነት ዘጉልሕ እዩ። እዚ ድማ ኣካል ሓምሻይ ማዕበል መጥቃዕቲ ኣሜሪካ ኮይኑሎ። ንባንደር ዓባስ፣ ስሪክ፣ ጃሺክ፣ ቻባሃር፣ ኣስሉየን፣ ደሴት ቀሽምን እውን ወቂዕሎ። እዚ መጥቃዕቲ እዚ እስላማዊ ሓለዋ ሰውራ ኢራን ኣብ መጻቢ ሄርሙዝ ዝርከብ ባንዴራ ቄጵሮስ ዘለዋ ናይ ኮንቲነር መርከብ መጥቃዕቲ ብምፍጻሙ ሓደ ኣባል መርከብ ደሃዩ ድሕሪ ምጥፍኡ ተፈጺሙ። ኢራን ሕነ ብምፍዳይ መጻቢ ሄርሙዝ ብምዕጻው ኣብ ልዕሊ ንብረት ኣሜሪካ ኣብ ዮርዳኖስ፣ ቀጠር፣ ዑማንን ኩዌትን ባሕሪን መጥቃዕቲ ብምፍጻሙ እዩ ፔንታጎን ኢራን ንሲቪላውያን ባሕረኛታት ንግዲ መራኸብን ናይ ምጥቃዕ ዓቕማ ምውራድ ይቕጽል ኣለዉ ይብል። ተወሳኺ ሚኒስትር ጉዳያት ወፃኢ ኢራን ኣብ ዘውፅኦ መግለጺ ሕማቕ ኣጋጣሚ ኮይኑ ኣብ ውሽጢ ጎረባብቲ ሃገራት መደበር ኣሜሪካ ኣሎ ጥራይ ዘይኮነስ ብሓቂ ሃገራት ሙሉእ ናብ መደበር ናይ ኣሜሪካ ዝተቐየራ ደረጃ በፂሕና ኣለና ክብል ገሊጹ። ካብዚ ቀፂሉ ፕረዚደንት ኣሜሪካ ዶናልድ ትራምፕ ትማል ሰንበት ኣብ ዝሃቦ መግለጺ ኣሜሪካን ኢራን ኣብ ሓደ ለይቲ ኣዝያ በርቲዓ ከም ዝሃደመታን መጻቢ ሄርሙዝ ክፉት ኮይኑ ከም ዝጸንሕን ኣጽኒዑ ገሊጹ። ትራምፕ ንሲኤንኤን ኣብ ዝሃቦ ሓበሬታ እዞም ሰባት ገለ ፀገም ኣለዎም፣ ትማሊ ምስኦም ተሰማሚዕና ነርና ኢና፣ ኩሉ ገዲፎሞ ነይሮም፣ ድሕሪኡ ግን ሃንደበት ድሕሪ 2 ሰዓት ሓንቲ መርከብ ብሰብ ኣልቦ ነፋሪት ወቂዑማ፣ መጻቢ ሄርሙዝ በኣና ክፉት ይኽብል ትራምፕ ወሲኹ ገሊጹ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁልጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ገብሩ። ብኽብሪ ዕድም ሰሰናይ